ግብሪ ሐዋርያት ምዕራፍ 5 ሃናንያ ዝስሙ ሰብኣይ ምስ ሰበይቱ ሰጲራ መሬቱ ሸጠ። ሰበይቱ እናፈለጠት ከዓ ካብቲ ዋጋ መቂሉ ብሕቡዕ አትረፈ። ነቲ ሓደ ምቃል ድማ ኣብ እጋር ሐዋርያት አንበሮ። ጴጥሮስ ከዓ ሃናንያ ንመንፈስ ቅዱስ ክትሕሱን ካብ ዋጋ እቲ መሬት መቂልካ ብሕቡዕ ከተትርፍንሲ ስለምንታይ ሰይጣናት ደፋፊሩካ? ምሳኻ ከሎስ ናትካ ዶ ይነበረን? ምስ ሸጥካዮ ሳብ ኢድካ ዶ ይነበረን? ንኣምላኽ እምበር ንሰብኣይ ሓስኻን በሎ። ሃናንያ ዝቃል እዚ ምስ ሰምዐ ወደቐሞ ሞተ። ኩሎም እቶም እዚ ዝሰምዑ ድማ ኣዝዮም ፈርሁ። ኣጉባስ ከዓ ተንሲኦም ገነዝዎ ተሰኪሞም ኣውፂኦም እውን ቀበርዎ። ድሕሪ 3 ሰዓት ኣቢሉ ድማ ሰበይቱ እዚ ዝኾነ ከይፈለጠት መፀት። ጴጥሮስ ከዓ እስከ ንገርኒ ንመሬትኩም ብክንዲ ዝዲኹም ሸጥኩሞ በላ። ንሳ ድማ እወ ብክንዲ እዩ በለት። ጴጥሮስ ከዓ ስለምንታይ ከንመንፈስ ይህዋ ክትፍትኑ እተሰማማዕኩም? እንሆ እጋርቶም ንሰብኣይ ክዝቐበሮ ብኣፍ ደገ ኣለዋ፣ ንዓኹን ተሰኪሞም ክወፅኽዮም በላ። ብቕፅበት ኣብ እጋሩ ወደቐተሞ ሞተት። እቶም ኣጉባዝ ምስ ኣተው ሞይታ ረኸብዋ፣ ተሰኪሞም ወፂኦም ኣብ ጥቓ ሰብኣይ ኣቐበርዋ። ኣብ ምልእቲ እታ ጉባኤ ናብ ኩሎም እቶም ነዚ ዝሰምዑን ከዓ ዓብዪ ፍርሃት ኮነ። ኣብ መንጎ እቲ ህዝቢ ድማ ብኢድ ሐዋርያት ብዙሕ ትምህርታትን ተኣምራትን ይግበር ነበረ። ኩላቶም ድማ ብሓባር ኣብ ገበላ ሰሎሞን ይእከቡ ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን። እቲ ህዝቢ ግና የመግሶም ነበረ። ኣብ ርእሲ እዚ ብጎይታ ዝኣምኑ ብዙሓት ሰብኡትን ኣንስትን ይውሰኽዎም ነበሩ። ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ናብ ጎደናታት ኣውፂኦም ኣብኡ ኣብ ዓራውትን ኣብ ቃሬዛታትን የደቅስዎም ነበሩ። ኣብ ዙርያ ኢየሩሳሌም ካብ ዝነበረ ከተማታት ከዓ ብዙሓት ህዝቢ ሕሙማትን ብርኩሳት መናፍስቲ ዝሳቀዩን ጸይሮም ይመፁ ነበሩ። ኩላቶም እውን ይሓዊ ነበሩ። ግና ኸቲ ሊቀ ካህናት ምስ ኩሎም እቶም ምስኡ ዝነበሩ ወገን ሰዱቃውያን ተንስአ። ብቐንኢ ተመሊኦም ድማ ነበሩ። ኣእዳዎም ዘርጊሖም ንሐዋርያት ሓዝዎም ናብ ቤት ማእሰርቲ ህዝቢ እውን እተውዎም። ብለይቲ ግና መልኣኽ የህዋ ንመዓፁ ቤት ማእሰርቲ ከፊቱ ንወፃ ኣውፅኦም እሞ ኪዱ ኣብ ቤተ መቅደስ ደው ኢልኩም ከዓ ኩሉ እትቃል ሂወት ንህዝቢ ንገሩ በሎም። እዚ ምስ ሰምዑ ኣብ ምጉሑ ናብ ቤተ መቅደስ ኣትዮም መሃሩ። እቲ ሊቀ ካህናትን እቶም ምስኡ ዝነበሩን ምስ መፁ ነቲ ዋዕላ ንኩሎም ዓበይቲ ደቂ እስራኤልን ክእከቡ ፀውዑ። ንሐዋርያት ናብ ቅድሚኦም ከምፅኦም ከዓ ናብ ቤት ማእሰርቲ ለኣኹ። እቶም ገላው ናብኡ ምስ ከዱ ግና ኣብ ቤት ማእሰርቲ ኣይረኸብዎምን። ተመሊሶም ከዓ እቲ ቤት ማእሰርቲ ብፅኑዕ ተሸጊሩ፣ ሓለውቲ ድማ ኣብ ኣፍ ደገ ደው ኢሎም ረኺብናዮም፣ ምስ ከፈትናዮ ግና ኣብ ውሽጢ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ቤተ መቅደስ እንቶም ሊቃውንቲ ካህናት ነዚ ቃል እዚ ምስ ሰምዑ እዚ ነገር እዚ እንታይ ከም ዝኸውን ደንፀዎም። ሓደ መፂኡ ግና እቶም ኣብ ቤት ማእሰርቲ ዘእተኹሞም ሰብኡት እነው ኣብ ቤተ መቅደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቓ ምስ ገላውኡ ኸይዱ ኣምፅኦም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግን ኣየጋፍዕዎምን። ኣምፂኦም ድማ ኣብ ቅድሚ እቲ ዋዕላ ደው ኣበልዎም። እቲ ሊቀ ካህናት ከዓ ሓተቶም በዚ ስም እዚ ከይትምህሩ ብፅኑዕ ዓዚዝናኩም ነርና። እንሆ ግና ንኢየሩሳሌም ብትምህርትኩም መሊእኩምዋ። ደም እዚ ሰብኣ እዚ ኣብ ልዕሊና ከተምፁ ቆሪፅኩም ኣለኹም ድማ በሎም። ጴጥሮስን እቶም ካልኦት ሐዋርያትን ከዓ ካብ ንሰብሲ ንኣምላኽ ኢና ክንእዘዝ ዝግባእ። ኣምላኽ ኣቦታትና ነቲ ንስኻትኩም ኣብ ጉንዲ ሰቂልኩም ዝቐተልኩምዎ የሱስ ኣተንሲእዎ እዩ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ቀንዲ ወኪልን መድሓንን ገይሩ ናብ የማኑ ልዕል ኣቢልዎ እዩ። ንሕና ድማ ነዚ ነገር ዝምስኻኽር ኢና። እቲ ኣምላኽ ነቶም ዝእዘዝዎ ዝሃቦ መንፈስ ቅዱስን ከምኡ ኢሎም መለሱ። እዚ ምስ ሰምዑ ነደሩ፣ ክቐትልዎም ከዓ ደለዩ። ግና ሓደ ገማልኤል ዝስሙ ፈሪሳዊ ብኩሉ እቲ ህዝቢ ዝኽበር መምህር ሕጊ ኣብቲ ዋዕላ ተንስኡ ነቶም ሰባት ሓንሳ ኣብ ወፃእ ከጽንሕዎም ኣዘዘ። ከምዚ ድማ በሎም ኣቶም ሰብ እስራኤል ብዛዕባ እዞም ሰባት እዚኦም ክትገብሮ ተሓስቡ ዘለኹም ነገር ተጠንቀቕሉ። ንኣብነት ቅድሚ ዘን መዓልታት እዚአን ቴዎዶስ ኣነ ዓብየ ኢሉ ተንስኡ ነይሩ። 400 ዝኣኽሉ ሰብኡት ከዓ ሓቢሮሞ። ግና ከንሱ ተቐቲሉ ኩሎም እቶም ዝስዕብዎ ዝነበሩ ከዓ ተበቲኖም ከም ዘይነበሩ እውን ኮይኖም። ድሕሪ ይሁዳ እቲ ገሊላዊ በተን መዓልታት ምዝገባ ተንስኡ ነይሩ። ሰዓብቲ ድማ ገይሩ ንሱ እውን ጠፊዩ። ኩሎም እቶም ዝእዘዝዎ ዝነበሩ ከዓ ፋሒሎም። ሕጂ ድማ ኣብለኩም ኣለኹ እዞም ሰባት እዚኦም ኣይተተንኪዎም ሕደግዎም። እዚ ውጥን እዚ ወይ እዚ ግብሪ እዚ ካብ ሰብ እንተኾይኑስ ክፈርስ እዩ። ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም።
እንተዘይ ኮይኑስ ምናልባት ምስ ኣምላኽ ትባእሱ ኮይንኩም ክትርከቡ ኢኹም ሽዑነት ምኽሩ ተቐበልዎ ንሃዋርያ ፀዊዖም ከዓ ገረፍዎም ብስም ኢየሱስ ከይዛረቡ ኣዚዞም ድማ ሓደግዎም ንሳቶም ከዓ ምእንቲ ስሙ ክሓስቡ ብቑዓት ኮይኖም ስለተቆፅሩ ካብ ቅድሚ ዋዕላ እናተሓጎሱ ኸዱ ኩሉ መዓልቲ ድማ ኣብ ቤተ መቕደስን ኣብ በቤትን ብዛዕባ ክርስቶስ ንሱ ከዓ ኢየሱስ ከየቋረፁ ይምህሩን የበስሩን ነበሩ